ናይ መን እዩ? ኣበይ ንጥቀመሉ ቋንቋ ትግርኛ? ኧረ፣ እሱስ ቆልዓ ኣይኮነን። ኣበይ ንጥቀመሉ ቋንቋ ትግርኛ? ኤርትራ። ብራቮ፣ ብራቮ። ቋንቋ ትግርኛ ኣበይ ንጥቀመሉ? ኣብ ኤርትራ። ሓቀይ ዶ? ናርዶስ። ናርዶስ። ደው በል። ናርዶስ መን ትበሃሊ? ሃይሎም። ናርዶስ ሓየሎም። ኣበይ ዓድኺ? ኣበይ ዓድኹም? ኤርትርያ። ኣይኮነን። ዓድኹም፣ ዓድኹም። ኣበይ ሃገርኩም? ኣበይ ዓድኹም ኣበይ? ሕራይ። ሃገርኪ ኤርትርያ። ሕራይ? ዮርስ መን? ብሃበሎም። ብራቮ፣ ታቑዕላ፣ ታቑዕላ። ዮርስ ብሃበሎም። ብራቮ፣ ብራቮ። ሕራይ፣ ንስኺ ኸ መን ስምኪ? ጓል ፊሊሞን። ዋይ፣ ኣቤት ጓል ፊልሞን። እዋይ፣ ኣንበሳ፣ ታቑዕላ፣ ታቑዕላ። ብራቮ፣ እዛ ጓለይ፣ ብራቮ፣ ብራቮ። ሕራይ፣ መን እዩ ስምኪ? እልልታ። መን እዩ ስምኪ? ሓፊራ ኣላ፣ እልልታ፣ እልልታ ስምኪ። ብራቮ፣ ኣንበሳ፣ ኣንበሳ። ሕራይ፣ ሕራይ፣ ንስኻ መን ይብሉኻ? ንስኻ መን እዩ ስምካ? እሰይ። እሰይ መን? በሪሁ። በሪሁ መን? ተኽለማርያም። ተኽለማርያም መን? ነጋሽ። ነጋሽ መን? ተስፋዝጊ። ተስፋዝጊ መን? ላሰ። ተስፋላሰ። ተስፋላሰ መን? ብርጊጦ። ኣንበሳ። ክሳብ ክንደይ ወለዶ ኣነ ኣይፈልጦን። እቲ ዝነግስ ዝበለኒ እዚ ኣነ ዋላ ኣይፈልጦን ማለት እዩ። ረዩ። ብራቮ ኣንበሳ ዝወደይ። ሕራይ፣ ንስኻ መን እዩ ስምኪ? ናእሚ። ናእሚ፣ ናእሚ መን? ዋ፣ ትግርኛ ኣበይ ትጥቀምሉ? እስኪ ናእሚ መን እስኪ? ናእሚ። ናእሚ። ናኦሚ መን? ክንደይ ቋንቋ ትዛረቢ? ክንደይ ቋንቋ ትዛረቢ? ኔዘርላንዲ ሓደ። ክልተ። እንግሊሽ ክልተ። እንግሊሽ ጽቡቕ ትዛረቢ ምሽ? ብራቮ። እንግሊሽ ኣዝያ ብጣዕሚ ንፍዕቲ እያ እዚኣ። ትሪእዋ ዘለኹም ፐርፌክት እያ ትዛረብ እንግሊሽ። ኣታ ቁዕላ እስኪ፣ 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 ሞራል ንሃባ። ብራቮ እዛ ጓለይ። ሃየ፣ ንስኻ ኸ መን እዩ ስምካ? ሄኖክ። ሄኖክ መን? ሓጎሶም። ሄኖክ? ሓጎሶም። ኣይኮነን። ሓጎሶም። ብርሃነ። ወዲ መን ኢኻ? ብርሃነ። ሄኑስ? ሄኑስ? ሄኖክ ብርሃነ ኣንጎሶም። ብራቮ፣ ታኹዕሉ ኸዓ ነዚኻ። ብራቮ፣ ብጣዕሚ፣ ብጣዕሚ፣ ብጣዕሚ። ኣቤት ክትነፍዑ፣ ኣቤት ክትነፍዑ። ሃየ፣ እስኪ ንስኻ ኸ? ተመን እዩ ስምካ ንስኻ ኸ? ኣርያም። ኣርያም መን? ብርሃነ። ኣርያም ብርሃነ። ኣበይ ትነብር? ሕጂ ኣበይ ትነብሩ ኣለኹም? ኣበይ ትነብሩ ኣለኹም ሕጂ? ኣበይ ዓድኹም? ኤርትራ። ኤርትራ ሃገርኩም እዩ። ዓድኻ፣ ናይ ባባ ዓዱ። ሕረት ኢሉካ እኮ። ሕረት ተኻልካ? ሕረት። ብራቮ፣ ታኹዕሉ፣ ሕረት ኢኻ እዚኻ። ብጣዕሚ፣ ብጣዕሚ፣ ብጣዕሚ። ብራቮ እዞም ደቂ። ሃየ፣ ንስኻ ኸ? እስኪ መን እዩ ስምካ? ይስሐቅ። ይስሐቅ መን? ህያው። መን፣ መን፣ መን? ኢሳያስ። ኢሳያስ? ኢሳያስ መን? ባባ። ባባ መን እዩ ስሙ? ኢሳያስ፣ ኢሳያስ። ላሜ። ባባ መን እዩ ስሙ፣ ስሙ? ኢሳያስ። ኢሳያስ። ብራቮ፣ ብራቮ። ታቑዕሉ፣ ኣታቑዕሉ፣ ታቑዕሉ። ሕራይ፣ ሕጂ እስኪ፣ እስኪ፣ እስኪ። ሕራይ፣ እስኻ መን እዩ ስምካ? በዚ ኸዓ ኣለዋ፣ ካብኡ። ሱቕ እዩ ስሙ፣ እዚ እዩ። እዚ ሱቕ እዩ ስሙ። ሕራይ፣ ኣንበሳ ዝወደይ ኣንበሳ፣ ንስኻ ኸ? ብራቮ፣ ቲዊ፣ መንጎ። ኣንበሳ፣ ኣንበሳ፣ ኣንበሳ። ብራቮ ዝወደይ። ሕራይ፣ ሕራይ፣ ክዝምሩ ኢኹም ሕጂ እስኪ። ዝምሩ ዶ? ክዝምሩ ዶ?